ማሕበር ሓርበኛታት ስንኩላን ኩናት ኤርትራ ጨንፈር ሽቱትጋርት ጀርመን ኣብ ዞባ ደቡብ ንኡሳን ዞባታት ዓዲ ኸላ እምኒ ሓይሊ ዓረዛን ማይምነን ንዝርከቡ ኣባላት እቲ ማሕበር ኣስታት 1 ሚልዮን ናቕፋ ሓገዝ ኣበርኪቱ። እቲ ሓገዝ ኣብ ምርባሕ ጥሪት ንዝተዋፈሩ ልዕሊ 7 ስንኩላን ንምዓድ ደጊ ጠለበጊዕ ዝውዕል ንነብሲ ወከፎም 10,000 ናቕፋ ጥረ ገንዘብ ከም ተዋህበ ሓላፊ ማሕበር ሓርበኛታት ስንኩላን ኩናት ጨንፈር ዞባ ደቡብ ኣቶ ተስፋለት መንግስቱ ሓቢሩ። ኣመሓዳር ንዞባ ዓዲ ኸላ ኣቶ ስዩም ገብረሱስ ኣብ ከተማ ዓዲ ኸላ ኣብ ዝተኻየደ ናይ ምርክኻብ ስነ ስርዓት ኣብ ዘስምዖ ቃል ስንኩላን ንዝረኽብዎ ሓገዝ ኣብ ግቡእ መዓላ ከውዕልዎን ብቁጠባ ነፍሶም ክዕብዩን ብምልባው ምምሕዳር ንዞብ ዓዲ ኸላ ኣብ ጎኖም ከም ዘሎ ኣረጋጊጹሎም። ካብ ኣባላት ማሕበር ኣቶ ድራር ዕቁባፅን ናብ ዝሃቦ ርእቶ ማሕበር ንኣባላቱ ልቓሕን ሞያዊ ስልጠናታትን እናሃበ ነብሶም ንክኽእሉ ዘካይዶ ዘሎ ጻዕሪ ኣብ ሂወቶም ልዑል ኣስተዋፅኦ ከም ዘለዎ ኣረድዩ። ኣብ ምሕዳር ከባቢ ዓዲ ቆዶ ንእዞባ እምኒ ሓይሊ ኣብ ኣስታት 4 ሄክታር ኣሕምልቲ ዘልምዕ ዘሎ ሓረስታይ ገብረ እግዚኣብሄር ብወገኑ ኣቐዲሙ ብሓንቲ ሞተረ ማይ ዝተወሰነ መሬት ከልምዕ ምፅንሑ ጠቒሱ ካብ ማሕበር ብዝረኸቦ ደገፍ ሞተረ ዘልምዖ ዘሎ መሬት ከም ዘስፍሐ ሓቢሩ። ሓላፊ ማሕበር ሓርበኛታት ስንኩላን ኩናት ዞባ ደቡብ ኣቶ ተስፋለት መንግስቱ ኣብ መወዳእታ ኣብ ዝሓለፈ ዓመት ኣብ ምልማዕ ጀራዲንን ምርባሕ ንህብን ንዝነጥፉ ኣባላት ልዕሊ 60 ሞተሮታት ማይን ኣስታት 30 ዘመናዊ ቅፎታት ንህብን ከም ተዓደለ ኣብሪሁም።